At the moment ፅቡቅ፣ ብጣዕሚ ፅቡቅ እዩ ዘሎ ማለት እዩ። ሰቢኒ ሓወይ፣ ኣብዚኣ ሶሪ ከብለካ፣ ፍናን ሕጂ ማሲ እቲ ሞር ነዚ ሕብረተሰብና ክስታይ ንክኸውን እንድዩ፣ እቲ ኣድቫይስ ንክረክብ፣ እቲ ፅቡቅ ሓበሬታ ንክረክብ እንድዩ። ኣይነ ብዛዕባ ትምህርቲ እንድና ንዛረብ። ሓንቲ ሕቶ ግን ሓደ ዓንቶ ሓቲዋ ነይሩ፣ ሆፕ ስትሪት ኣፕላየንስ፣ ቢዝነስ ከ ብራዘር ሲስተርስ ናይ ብዛዕባ ቢዝነስ ከ ገለ ነይሩ። I think ሰላሜ እዚኣ ኔክስት ዊክ ፅቡቅ ጌርና ክንዛረብ ኢና መስለኒ፣ ብዛዕባ ናይ ቢዝነስ ክንዕድም ኢና ሰባት መስለኒ። ግን ፍናን ከ ከም ንሕር all over the world ኮስ ንተምሃሮ ጥራይ ድያ ክትከውን ወይስ ኣለዉ ንሓደ ሓደ ሰብ ናትና ሕብረተሰብና ብተፈጥሮ they're smart፣ ናይ ብዛዕባ ብትምህርቲ ገለ ደይኮነሲ ናይ ቢዝነስ ሓንጎል ክህልዎም ይኽእል እዩ፣ ናብ ቢዝነስ የድህቡ፣ which is brilliant. I wish ምስ ዝኾኑ ትምህርትና ንሕና ከምኡ ህልወና ኖ። ንከምኦም ይሕግዝ ዶ እዚ ናትኩም ግሩፕ ወይስ is it mainly ንተምሃሮ ትምህርቲ ኣብ ትምህርቲ ዕላማ ዘለዎ ጥራያ ሕጂ? ኖ፣ እቲ ዘሎ እንታይ እዩ ሕጂ እቲ ሕቶ፣ what do you want to be እያ በቃ። እንታይ ክትከውን ደሊ ሕጂ? ንኣብነት ሕጂ ኖ ኣነሲ ንኣብነት ኣብዚ ሕጂ ኣብዚ ቀረባ ግዜ ኣብ ዓዲ እንግሊዝ ብዙሕ ነገር ዝሪኦ ዘለኹ ኣብ ኤርትራውያን ፅቡቅ ዝኸዱ ዘለዉ ሞርጌጅ መገዛውቲ ዝገዝኡ ኣለዉ። ሓንቲ ገዝኡ እሞ ካብኣ ቀፂሎም ካልኣይቲ በፅሑ፣ ሳልሰይቲ በፅሑ፣ ገለ መለ። ሕጂ ከም ዝበል ሕጂ እዞም ሰባት እዚኦም እንታይ ኢኻ ትገብሮም? ሞር ጋይድ ትህቦም፣ ግን at the same time ነቲ ንእሽተይ ወለዶ ድማ ንዓስከ ኮፍ ኣቢልካ ነዞም ክልተ እዚኦም እንታይ ኢኻ ትገብር ዘለኻ? መጀመርያ ከተጥርዮ ከለካ ሲ እንታይ ክትገብር ከለካ ኣጥሪኻዮ? ካልኣይ በይንኻ ሞርጌጅ ክትገዝእ ስፔሻሊ ኣብቲ መጀመርያ ክኸብድ ይኽእል እዩ። እንድሕር ክልተ ሰብ ኣለካ እሞ ዕሩኽ 10 ዓመት ዕሩኽ ኢና እንድሕር ትብል ኮይንካ፣ ስለምንታይ ዕርክነትካ ሲ ናብ ቢዝነስ ዘይትቕይረሉ ምክንያት የለን። ስለዚ ክልቴኹም ኮይንኩም ስለምንታይ ሓንቲ ገዛ ዘይትገዝኡ? ሽዑ ሓሓዲኹም ንኣብነት ስሪ ቤድሩም ገዛ ተገዚእካ፣ እተን ክልተ ክፍሊ ንስኻ ትቕመጠን፣ እታ ሳልሰይቲ ተካርያ። በታ ዘካርካያ ገይራ ሞርገጅካ ክትከፍለልካ፣ ንስኻ ድማ ብነፃ ትቕመጥ ኣለኻ። You are saving money ማለት እዩ። ካልኣይ another way of income ረኪብካ ኣለኻ። ከምኡ እንዳበልካ ብዙሓት ኣብ ሼር ከዓ ዝነጥፉ ኣለዉ። ሼር ገዝኡ ይሸጡ፣ ይገዝኡ ይሸጡ ማለት እዩ ኣብዚ ዓዲ። እዚታት እውን ኣሎ። ሕጂ እቲ ሕቶ ኩሉ ግዜ ኣነ ዝብል እንታይ ብዘየገድስ bring the question ኣምፃይ እሞ ሽዑ we'll find the right person ማለት እቲ ሰብ ከዓ ክንረኽቦ ኢና። ምክንያቱ በቲ ዘሎ ኔትወርክ ጌርካ፣ ምክንያቱ ብዙሓት ኣለዉ ኣብ በዓል ለንደን ቢዝነስ ዘለዎም ብዙሓት ኣለውና፣ ሳክሰስፉል ቢዝነስ ዘለዎም ማለት እዩ። Why not ነዞም ሰባት እዚኦም ረኪብና ከምዚ ዝደሊ ሰብ ኣሎ እሞ ንዕሞ ተሓባበርዎ፣ ምክሪ ሃብዎ፣ ከመይ ኢሉ ክጅምር ይኽእል ቢዝነስ፣ እንታይ ዓይነት ቢዝነስ ሓይሽ ኣብዚ ግዜ? ምክንያቱ ኦሬዲ ኣብቲ ዓውዲ ስለ ዘለዉ ንሶም እቲ ናይ ቢዝነስ ዓለም ናበይ ገፁ ይኸይድ ኣሎ they know it። ስለዚ እንታይ ትገብር? መፂካ ኮፍ ኢልካ I think ብከምዚ ተጀመርካ ሓሸካ፣ ብከምዚ ክሳዕ ክንዲዚ ኢንቨስትመንት ከድልየካ ኢሎም እቲ ቤዝ ከይ ዝኾነ ኢንፎርሜሽን እንተሂቦሞ ካብኡ ከም መንፋዓትካ እዩ። ስለዚ ፍናን ኣብ ኩሉ እያ ትነጥፍ። In any way ጥራይ ተበገስ ንቅድሚት። ሰሚዕኩም ኣለኹም፣ ፍናን ኣብ ኩሉ። ብጣዕሚ ደስ ዝብል ምሸት ኢና ነምሲ ዘለና። ክቡራት ተዓዘብትና፣ ኣብዚ ሒዝናዮ ዘለና ኣርእስቲ ርእይቶ ወይ ሕቶ እንድሕር ኣለኩም ኮይኑ ናይ ቴሌፎንና መስመር ተኸፊቱ ኣሎ፣ ክትድውሉልና ትኽእሉ ኢኹም። ኣክቹዋሊ ቴሌፎን እንዳበልኩ ገና ዘረባይ ከይወዳእኩ እና ኣሎ። ሄሎ፣ ሕቶ ኣለኪ፣ ኣለካ፣ ኣለኪ? ሃሎ ማፀ። ኣቤት፣ ከመይ ኣምሲኹም? ደሕና እየ፣ ኣምላኽ ይመስገን። ሰላም። እግዚኣብሔር ይመስገን። ኣብ ስፒከር ኣለኻ፣ ሕቶኻ ወይ ርእይቶኻ ክትቕበልና ትኽእል ኢኻ። ሕቶ ነይራትኒ፣ ግን ምናልባሽ ካብዚኣ ኣርእስቲ ውፅእ ዝበለት ክትከውን ትኽእል እያ። ግን ምናልባሽ ድሕር ተዘይደለኹም ትገድፋ ትኽእሉ ኢኹም ማለት እዩ። ፀገም የለን፣ ድሓን ኣቕርበልና ጥራይ። ማለት እዚ ክብልዎ ዝፀንሑ ሓበሬታ ብሓፈሽኡ ከዓኒ ማህፀን ማለት እዩ። ኣነ ተኸታታላይ ናይ ማህፀን እዩ። ብጣዕሚ እየ ዘመስግነኩም ማለት እዩ። ከምዚ ዓይነት ዕድል ትምህርቲ ሓዘል ኣምፂኦም ከምዚ ነዚ ሕብረተሰብ ከተብልዎ ከለኹም ሲ ማለት ሲ ግዜኹም ሓንጎልኩም ኩሉ ማለት እዚ ቀሊል ኣይኮነን ማለት እዩ። ገንዘብ እውን ዝትመን ኣይኮነን ማለት እዩ። ናተይ ግን ሓፈሻዊ ምናልባሽ እቲ ኣብ እንግሊዝ ወይ ከዓ ኣብተን ካልኦት ሃገራት ብእንግሊዝ ዝዛረባ ከምዚ ዓይነት ሄሎ። ኩሉ ይኽእል እዩ ማለት እዩ። ሓፈሻዊ ግን ነዚ ሰምዕኒ ኣለኺ? እዋ፣ ኣብ መንጎ ተቋሪፃ ነይራ። ድገማ እስከ ሕቶኻ። ያ ማለት ኣነ ሓፈሻዊ ብዛዕባ እቲ ሕብረተሰብ እንድሕር ንዛረብ ተሃሊናስ ካብዚ ካብ እንግሊሽ ወይ ከዓ ካብ ዓዲ እንግሊዝ፣ ኣሜሪካ፣ ካብ ኣውስትራልያ ዘሎ ውፅእ ኢልካሲ ኣብ በዓል ጀርመን፣ ኖርወይ፣ ሽወደን ማለት እዩ። መብዛሕትኡ ሰብሲ ኢንተግሬትድ ንክገብር ይሽገር እዩ ማለት እዩ። ሓደ ንሱ ከዓ እቲ ቋንቋ ማለት እዩ። ምክንያቱ ሲ ብእንግሊሽ ዋላ ኣብ ኤርትራ ተማሂርካ ድሕር መፂኻ እቲ ቤዚክ ዝኾነ እንግሊሽ ሲ ኣብ ካልእ ቋንቋ ከተፅንዕ ኣብቲ ትምህርቲ ብዙሕ ክስታይ እውን የብል እዩ ማለት እዩ። ሓፈሻዊ ከዓ እዚ ኣብ ካልእ ሃገራት ኤውሮጳ ውፅእ ኢሉ ዘሎ ድኽም ዝበለ እዩ እዚ ሕብረተሰብና ማለት እዩ። ሕጂ እዞም ምሁራት ናይ ዓድና ሲ ምናልባሽ ኣብዚ ናይ ጉግል ትራንስሌት ስኒ እንታይ ተራ ክፃወቱ ይኽእሉ ማለት ሲ ከምኡ ብዙሓት ዝፍትኑ ኣሎ፣ ግን ዝያዳ ኣብኡ እንተዝፅዕሩ ነይሮም ነዚ ህዝቢ ሲ ዓብዪ ፍታሕ እዩ ነይሩ፣ ብፍላይ ነቲ እንግሊሽ ዘይዛረብ ኣብ ካልእ ሃገር ዝነብር ማለት እዩ። ኦኬ። ኦኬ ኦኬ፣ ሓራይ፣ thank you. Yeah, okay, thank you. I think ውፅእ ዝበለት እያ፣ ግን ፅቡቅ ኣለካ። ኣብዚ ግዜ እዚ I think ሓደ ዝፈልጦ ነገር ኣነ እንተለኒ ኣብ ጉግል ትራንስሌሽን ካብ ትግርኛ ናብ እንግሊሽ ዝሰርሑ ሰባት ኣለዉ። ከም ዝበልኮም ኣብ ዓዲ እንግሊዝ ኣለዉ ዝፈልጦም ማለት እዩ። ኩሉ ግዜ ድማ all over the world ኣድቨርታይዝ ዝገብሩ እዮም፣ በጃኹም ሓጉዝና እንዳበሉ ማለት እዮም። I think ቁሩብ ግዜ የድልየና ይኸውን ንሳ እዚኣ ክትውዳእ ማለት እዩ። እዚኣ እንድሕር ተወዲኣ ግን ኣነ እንታይ እየ ዝብል፣ ካብኡ ካብ እንግሊሽ ናብ ትግርኛ እንድሕር ክትርጎም ተጀሚሩ ጎግል ሲ፣ then ካብ ትግርኛ ናብ እንግሊዝ፣ ካብ እንግሊዝ ናብ ካልእ ቋንቋ ሲ I think ክቐለልና ይኸውን ዝብል ተስፋ ኣለኒ ማለት እዩ። ግን ፅቡቅ ኣለካ፣ ቁሩብ ድሕሩ ጀሚሩ ክኸውን ይኽእል እዩ፣ ግን ብዙሓት ይገብሩ ኣለዉ ኣብዚ ግዜ እዚ። Hopefully successful ክኾኑ ኣብቲ ዘለዎ ዓውዲ ማለት እዩ። And we'll see እምበር ብዙሓት ርኤ ኣድቨርታይዝ ክገብሩ ገለ መለ። ሓደ ካብኦም ካብዞም ኣብ ፍናን ኣባል እዩ፣ ኣብ ለንደን እውን ኣሎ ማለት እዩ። ኣብ ቀሊል ኣብታ ዝበልኳ ቀሊል መፀኢ ናይ ዩቲዩብ ቻነል እውን ኦልሬዲ ኢንተርቪው ገይሩ እቲ ዝገብሮ ዘሎ፣ እቲ ዘድልዮም ሓገዛት፣ ስፔሻሊ ሪሶርስ ሓገዛት እዮም ዘድልዮም ዘሎ። እዚ you can check them as well ኣብኡ ማለት እዩ። ኣብዚኣ ግን ክውስኽ ዶ ኣነ? ብጣዕሚ ፅቡቅ እንዲ ከምኡ እቲ ሓሳብ ኣብዛ ናይ ጉግል ትራንስሌት ግን ንዓበይቲ ማለት ዕብየት ዕብይ ኢሎም ዝኣተዉ ናብዚ ዓዲ ገለ እምበረይ ንመንእሰያት ጨካን ኢኺ ደኣ ኣይትበሉኒ እምበር ሓንጎልናስ ጌና እዩ ደሎ ኖ ንፁህ እዩ ደሎ። ዋላ ከምቲ ናይ እቶም ቆልዑ ደኣ ይኹን እምበር ስቲል ክፉት እዩ ደሎ ንኽንመሃርሲ። ንምንታይ ና ዘይንግደድ? ቋንቋ እኮ ሃብቲ እዩ ብናተይ ማለት እዩ። ኣነ ምናልባት ብዙሕ ዓድታት በፂሐ መፅአ ስለ ዝዓበኹ ክኸውን ብዙሕ ቋንቋ ስለ ዝኽእል ናብ ቋንቋ ኣለኒ፣ እፈቱ እየ ቋንቋ። ሓድሽ ቋንቋ ክመሃር እውን ደስ ዝብለኒ እዩ። ደቀይ ሕጂ እውን ጅምራ ኣለዋ ካልእ ቋንቋ ክንመሃርና እንዳበላ። እታ ዓባይ ኦልሬዲ ትግርኛ ትሰምዕ እያ፣ ኣብ ዘረባ ቁሩብ ትፍትን፣ ፅቡቅ ግን ኣይኮነትን፣ ድሕረቐኒ ማለት እዩ። ግን ኣብ ትምህርቲ ሕጂ ፍረንች ትወስድ ኣላ ኖ ገለ ግን እንታይ እዩ ገለ ክሓሚ እንተደልየ ብትግርኛ ግን ማማ እዋ ትብለካ፣ ተን ትግርኛ ሽዑ ወፃ ፅቡቅ ኖ። ሕጂ ግን ከም መንእሰይ መጠንሲ ቋንቋስ ትምህርቲ ሓቂ ተሓይሽ ዕድመ ኣይብልኒ፣ ቆልዓ ኣይብል፣ መንእሰይ ኣይብል፣ ዓቢ ኣይብል። ኣነ ዝከረኒ መንግስተ ሰማይ ዋርሳ ኣሞይ፣ ቆመና ኣሞይ ቅድሚ 20 ዓመት ሆላንድ ኣትያ፣ ዓባይ 50 ገለ ክትኸውን ነይራ ሽዑ፣ ትኾን 40ን ገለን 50ን ገለን ኣትያ። ኣብ ሆላንድ ኣትያ ቋንቋ የለን፣ ትግርኛ፣ ዓረብ፣ እንግሊሽ እያ ትኽእል ነይራ። ምናልባት እሱ ሓጊዝዋ ክኸውን ይኽእል፣ I don't know። ግን ቋንቋ ሆላንድ፣ ኔዘርላንድ፣ ዶች ብጣዕሚ እዩ ከቢድ። ኣብ ዳርጋ ውሽጢ 2 ዓመት ወዲኣተን ኣብ ጋዜጣ ወፅያ፣ ንመጀመርታ ግዜ ስደተኛ ቋንቋ ናይ ሆላንድ ክኢላ ተባሂላ ወፅያ፣ እሞ ከዓ በዚ ዕድመ እዚ ተባሂላ። ሕጂ እንታይ እየ ክብል ደልየ ማለት እቲ ጉግል ንዓና ፅቡቅ፣ የስ፣ ንኸይድ ኣለና ምስቲ ህይወት ዘሎ ሕጂ 21st century፣ የስ፣ ንምዕብል ፅቡቅ። ቋንቋ ግን ሃብቲ እዩ። ንክንመሃሮ ከዓ ክንግደድ ክንክእል ኣለና። ንደቅና ጥራይ ንደቅና ከዓ ክንሕግዞም ኢና ኖ ሕግዘና እዩ። ኣጆኹም ንሕና እውን ንዛረብ ኢና እዚ ቋንቋ እንዳበልና እብል። ብናተይ ርእይቶ እዩ ግን እዚ ፐርሰናል ርእይቶ እዩ ማለት እዩ። ኣዋ ሕጂ ኣነ ንእሽተይ ምወሰኽኩ እታ መሰረታዊት ናይ ሎሚ ምሸት ርክብና እቲ ኣብ ስራሕ ምርካብን ተማሂርካ እውን ስራሕ ናይ ዘይምርካብን ዘሎ ብድሆታት እንዲና ኣድረስ ክንገብር ተራኺብና ዘለና። ሕጂ ሓደ ካብቲ ንስራሕ ንክንረክብ ዝሕግዘና ነገር ቋንቋ እዩ። እዚ ሕጂ ሓውና ክብሎ ዝፀንሐ ኣብ ካልኦት እንግሊዝ ዘይዛረባ ሃገራት ንዝነብሩ ኣሕዋትና ኣብ በዓል ኣውስትራልያ 22 20 ገለን ዓመት ተቐሚጦም እንግሊሽ ዘይክእሉ ሰባት ኣለዉ። ማእሲ ቃል ብቃሉ ዋላ ቴሌቭዥን ኣብ ገዝኦም ሲ MBC ወይ ገለ ዝርኢ ኣለዎ ማለት እዩ። ምክንያቱ ነቲ እንግሊዝ ሲ ከም ደይ ናቶም ሪኦም። ሕጂ ግድነት ኣይኮነን ኣብ ዓዲ እንግሊዝ ስለ ዘላ ወይ ኣብ ኣውስትራልያ ስለ ዘለኻስ ኣድቫንቴጅ ኣለካ ማለት ኣይኮነን። ድሌት እዩ እቲ ኣገዳሲ ነገር። ከም ዝበልክዮ ኣበየናይ ዕድመ ኣቲኻ ኣብቲ ዓዲ ብዘየገድስ፣ ብፍላይ ኣብ በዓል ኣውስትራልያ ሕጂ ምናልባት ካብታ ዝሓተታ ሕቶ ውፅእ ዝበለት ክትከውን ትኽእል እያ። 510 ሰዓት ኣሎ ንዝኾነ ሰብ ዝፍቀደሉ እንግሊሽ ክመሃር። 510 ሰዓት። ምክንያቱ እቶም ዓዲ እቶም ሃገር ናብቲ ሃገር ክእትውካ ከለዉ ኣካል ናይቲ ህዝቢ ኮንካ ኣብቲ ቁጠባ ናይቲ ሃገር ድዩ ኣብቲ ዝኾነ ዕለታዊ ምንቅስቃስ ኮንትሪቢዩት ክትገብር እዮም ዝደልዩካ። ስለዚ ከተበርክት እንተ ደኣ ኮንካ መጀመርያ ክዕጥቁካ ደሎ እንታይ እዩ? ቋንቋ እዩ። ኣነ ዝኾነት ሃገር ኣብ ዓለም ዘላ ከዓ ነዚ ትሰርሐሉ እያ ኢለ እየ ዝኣምን ኣነ ማለት እዩ። ምክንያቱ ጀርመን ዘለዉ ኣሕዋትና ተሓቲትካዮም ሲ ቋንቋ ተምሃሩ ኢሎም እውን ኣብሉካ። ቋንቋ ክመሃሩ ከለዉ ከዓ ሓደ ሓደ ቤነፊት ይህብዎም። ኖርወይ ዘለዉ ኣሕዋትና እንድሕር ዳ ሓቲትካዮም ቋንቋ እንደ ድምሃር ደለዉ ክብሉካ። ምክንያቱ መሰረታዊ ነገር ኣብ ዝኾነ ሃገር ኣቲኻ ከም ኣገዳሲ ዕጥቂ ብዘየገድስ እንታይ ትመሃር ብዘየገድስ፣ ምክንያቱ ፅባሕ ንግሆ ካልእ ስራሕ ክሰርሕ ትኽእል ኢኻ፣ ግድነት ኣይኮንካን ተማሂርካ ትዕወት ማለት ኣይኮነን ኣብ ዓለም። ግን ነቲ ተፍቅሮ ሞያ ንኣብነት ሜካኒክ ኮይኖም ዝኣተዉ ኣሕዋትና ኣለዉ። ኣዝዮም ስለ ዘፍቅርዎ ነቲ ሞያ እታ ቋንቋ ከዓ ስለ ተገድሶም ካልእ ትምህርቲ ከይተምሃሩ 2-3 ዓመት ነታ እንግሊሽ ጥራይ ይመሃሩ ማለት እዩ። እንዳዞሩ እንዳ ሰብ እንዳኸዱ ዘይቲ እንዳቀየሩ ሰርቪስ እንዳገበሩ ናይ ገለገለ ዕርክቶም መካይን ነቲ ካብቲ ሞያ ከይተኣለዩ ይፅንሑ ምሽ ልክዕ ነታ ቋንቋ ምስ ዓጠቕዋ ግን ኣይሽገሩን እዮም በቲ ሞያ ወይ በቲ ዝፈትውዎ ሞያ ክሰርሑ። ስለዚ እታ ናይ ጎግል ገዲፍካ ማለት እዩ፣ ሕጂ ሓቲቱ ዝፀንሐ ሓውና ብዝተኻእለካ መጠን ኣብቲ ትነብረሉ ሃገር ዝዝረብ ቋንቋ ክትመልኮ ፈትን። ኣትሊስት መስርሒ ዝኾነካ ነገር ክትገብር ፈትን። እታ ጎግል ምስ ትግርኛ ዝዛረቡ ጥራይ እያ ከተረዳድኣካ። ዳን ነቲ ዝተሓተትካዮ ሕቶ ብትግርኛ ቀይራስ እንታይ ትሕተት ከም ዘለኻ እያ ክትሕብረካ። ብድሕሪኡ ኢኻ ክትምልሳ ዲኻ። ዳን እታ ሕቶስ ፈሊጥካያ ሃራይ ሓቲትካ ኣለኻ፣ ናብ ትግርኛ ቀይርካያ ኣለኻ። ከምዚ ዲክሽነሪ ኣብ ዓድና ዝነበረ ኤለመንታሪ ተምሃሮ ከለና ዲክሽነሪ ንጥቀመሉ ዝነበርና። ገለገለ ወለዲ እኮ እቲ ዲክሽነሪ ንኸይትጥቀመሉ ይኽልክሉኻ እዮም እኮ ነይሮም። ምክንያቱ ኮንቴክስቹዋሊ እስኻ እንታይ ይዝረብ ኣሎ እንታይ ተሓቲቱ ደሎ ሲ ኣብኡ ርኢኻ ክትፈልጦ እምበር ኣብቲ ትርጉምን ዲክሽነሪን ዲፐንደንት ከይትኸውን ኢሎም ይኣብዩኻ እዮም። ዲክሽነሪ ዘይገዝኡ ወለዲ ነይሮም እዮም ኣብ ዓድና። ሕጂ እንታይ ኣነ ከስመረላ ዝደሊ ነዚ ዝሓተት ሓውና እታ ናይ ጎግል ኣነ ኣሲ ኦኬ ኣብ ስራሕ ዓለም ምስ ኣተኻ ኣብ ካልእ ሃገር ንኣብነት ኣብ ኣውስትራልያ እናተቐመጥኩ ናይ ጀርመን ንብረት ክገዝእ ተደልየስ እቲ ጀርመን ስለ ዘይርዳእኒ ናብ ትግርኛ ክቕይሮ ፀገም ዘለዎ ኣይኮነን። ከም መሳርሒ ግን እቲ ጎግል ኣይክሕግዘካን። ንስራሕ ንክትረክብ ኣብ ስራሕ ንክትኣቱ ብዝተኻእለካ መጠን ዝኾነ ኣብ ስደት ዘሎ ኤርትራዊ ነታ ናይቲ ሃገር ቋንቋ ግዜ ሂቡ ፃዕሪ ወሲኹ ክመልካ ክኽእል ኣለዎ። እንድሕር ደኣ ኣብቲ ዓዲ ዝስራሕ ስራሕ ክሰርሕ ደልዩ። ያ እቲ ናይ ብሓቂ ዝኾነ መጀመርያ ኣብዚ ዓዲ ዝኣተኩሉ ዝተነግረኒ ዛንታ ኣዘኪርኒ። ኣነ ሲ መጀመርያ ኣብዚ ዓዲ ዝኣተኩሉስ ንቤተሰብ ክርኢ ንስዊድን ከይደ ማለት እዩ። ሕጂ ቤተሰብና ኣብ ሆስፒታል እያ ትሰርሕ፣ ተማሂራ ኣብ ሆስፒታል ትሰርሕ ቅድሚ 30 ዓመት ዝመፀት ማለት እዩ። ሽዑ ተማሂርኪ ማለት ድዩ ከመይ ኢልኪ ተማሂርኪ ዝበልኩላ እንታይ ኢላትኒ፣ ነርሲን ክትመሃር ከለኹስ ኢላ እንታይ ነይርዋ መፅሓፍ ብስዊድሽ ኣለዋ፣ ዘን ናይ እንግሊሽ ናብ ስዊድሽ ዝቕይር ዲክሽነሪ ድማ ነይርዋ ማለት እዩ። ሕጂ እንታይ ትገብር ነይራ? እቲ ስዊድሽ ኣትሊስት ቁሩብ ትርድያ እንድሕር ዘፀግም ፊደላት ረኺባ ግን እንታይ ትገብር? ናብቲ ዲክሽነሪ ከይዳ ናብ እንግሊሽ ትሪኦ ማለት እዩ። እቲ እንግሊሽ እውን ክኸብዳ ስለ ዝኽእል ሽዑ እንታይ ትገብር? ናይ ሕክምና ሳይ ክኸውን ስለ ዝኽእል ናብ ትግርኛ ድያ ናብ ኣምሓርኛ ድማ ትብል። ኣብዚ ሕጂ እንታይ ርኢኻ? እቲ መሰረት ሲ እቲ ቋንቋ እንታይ ክገብር ኣይከኣለን፣ ካብ ዝደለየቶ ክዕንቅፍ ኣይከኣለን። እቲ ማተርያል ምህላው እቲ ቀንዲ ንዓ ግን ኢምፓወር ዝገበራ ኣብዚ ግዜ እዚ እንታይ መሲልኩም? ድሌት ስለ ዝነበራ እዩ። ስለዚ ከም ዝበልናዮ ድማ ድሌትን እንድሕር ታርጌት ከዓ ኣሊካ ኮይኑ you will get a solution, a way out ክትረኽባ ኢኻ ባዕልኻ። ምክንያቱ ክትባላሓት ኢኻ፣ ተባላሓይትካ ከመይ ጌርካ እትወፃ ክትፈልጣ ኢኻ ማለት እዩ። እታ ድሌትካ ግን እንታይ እያ? ያ፣ ናይ ብሓቂ thank you፣ የቐንየልና። ኣብኣ ከለኹ ሲ ሕብረተሰብና ብዙሕ ግዜ ናይ ሓፂርን ነዊሕን መደብ ኣይንሕንፅፅ ኢና። ማዕረ ክንደይ ከጥቕሚ ኣለዎ፣ ብፍላይ ከዓ መንእሰያትና? I think ብዙሕ in general ክንሪኦ ከለና ብጣዕሚ ጠቓሚ እዩ ይብል ኣነ፣ ዝኾነ ፕሮግራም ክህልወካ ወይ መደብ ክህልወካ። ንሱ ድማ ንኣብነት እንታይ እዩ? ንኣብነት ኣነ እዚኣ ኮፍ ኢለ ከለኹ እዛ ሰዓት እዚኣ ኣብ ኩሉ ነገራተይ ነብሰይ ሲ ቅድሚ ድሕሪ 5 ዓመት ሲ ኣበይ ክሪኣ ይደሊ ዝብል ሓሳብ ኣለኒ። It doesn't matter luxury life ድየ ክነብር ወይስ ገዛ ድየ ክገዝእ ወይ ስራሕ ድየ ክቅይር ወይ ማናጀር ድየ ክኸውን ወይ ገለ ድየ ክኸውን ሲ ዝኾነ ኣብ ሓንጎለይ ዝገብሮ ነገር ኣለኒ ማለት እዩ። ንዝኾነ መንእሰይ ድማ ኣነ እንታይ እየ ዘማኽሮ? ከምኡ እየ ዘማኽሮ። ንሳ ኣብዛ ሰዓት እዚኣ ኮፍ ኢልካ ሲ ነብስኻ ድሕሪ 5 ዓመት ኣብ ምንታይ ክትሪኣ ትደሊ? ብስራሕ ድዩ? ብትገብሮ ንጥፈታት ድዩ? ብትነብሮ ዓይነት መነባብሮ ድዩ ሲ ኣብ ምንታይ ክትሪኣ ትደሊ? ስለዚ እዚ እንታይ ዝኸውን ዘሎ? እቲ ነዊሕ ማለት እዩ። ስለዚ ኦኬ፣ ድሕሪ 5 ዓመት ኣነ ነብሰይ ኣብዚ ክሪኣ ደሊ እየ ወይ ድማ ከምዚ ዓይነት ስራሕ ክሰርሕ ደሊ እየ ዝበልካዮ፣ ኦኬ፣ ሽዑ ካብቲ 5 ዓመት ንድሕሪት ተመለስ። ኦኬ፣ ኣብኣ ክትበፅሕ እንታይ ክገብር ኣለኒ? ቅድሚ 4 ዓመት፣ ቅድሚ 3 ዓመት እንታይ ክገብር ኣለኒ? ቅድሚ 2 ዓመት እንታይ ክገብር ኣለኒ? ኦኬ፣ ኣብዛ ዓመት እዚኣ ከ እንታይ ክገብር ኣለኒ ኢልካ እንታይ ትገብር? ትሕንፅፅ ማለት እዩ። ብኡ መሰረት ድማ እንታይ ትገብር? እቲ ሕጂ ኩሉ ግዜ እንታይ ኣሎ? እቲ እዚ ንውሕ ዝበለ ክኸውን ከሎ ወይ ድማ ሚድየም ብላነ ታርጌት ክኸውን ከሎ፣ እቲ ሕፅር ዝበለ ከ እንታይ ዝኸውን? ኦኬ፣ ነዚኣ ኣቺቭ ክገብራ ተኮይነ፣ ንኣብነት ሕጂ ናይ ትምህርቲ ታርጌት እንተላትካ፣ let's say ድሕሪ 5 ዓመት ግራጁዌት ክገብር እየ ኢልካ እንድሕር ሓሲብካ፣ ኦኬ፣ ድሕሪ 5 ዓመት ግራጁዌት ክገብር ተኮይነ ድሕሪ 2 ዓመት ዩኒቨርሲቲ ክጅምር ኣለኒ ማለት እዩ። ድሕሪ 2 ዓመት ዩኒቨርሲቲ ክጅምር ተኮይነ ኣብ ሰዓት እዚ እንታይ ክገብር ኣለኒ? ኦኬ፣ 2 ዓመት ኣለኒ። ኣብዘን 2 ዓመት ንዩኒቨርሲቲ ዘእትወኒ ኳሊፊኬሽን ከጥሪ ኣለኒ። ኦኬ፣ እሞ ኮሌጅ ክኣቱ ኣለኒ። ኦኬ፣ ኣብ ኮሌጅ ከ እንታይ እየን ዘድልያኒ? ኦኬ፣ እዚአን እዚአን ከድልያኒ እየን። ሽዑ ኦኬ፣ እዚአን ብፓርት ታይም ክሰርሐን ይኽእል እየ። ስለዚ ኦኬ፣ ፓርት ታይም እንዳሰራሕኩ ፓርት ታይም ድማ እንዳተምሃርኩ ኣብ 2 ዓመት እዚአን ኣቺቭ ክገብረን ኢልካ እንታይ ትገብረን? ታርጌት ተእቱ። ሕጂ እቲ ሎንግ ተርም እንታይ ኮይኑ ኣሎ? ግራጁዌት ክትገብር እዩ። እቲ ሾርት ተርም ድማ እንታይ ኮይኑ ኣሎ? ፓርት ታይም እንዳሰራሕኩ እዚኣ ድማ ክገብር እየ። ኣነ ኩሉ ግዜ ዝብሎ እንታይ እዩ? እቲ 5 ዓመት ምምፃእ ኣይተርፋን እዩ። ድሕሪ 5 ዓመት፣ ድሕሪ 5 ዓመት፣ 5 ዓመት ምምፃእ ኣይተርፋን እዩ። እታ ዝሓንፀፅካያ ፕላን እንድሕር ሰሪሕካላ you will achieve it። ንድሕሪት ተመሊስካ ክትሪኦ ከለካ እንታይ ክትገብር ኢኻ? I have done it፣ ተዓዊተ ክትብል ኢኻ። ግን እዚ ክብለኩም ከለኹ ግን ቀሊል ድማ ኣይኮነን፣ ከቢድ እዩ። ዲስፕሊን የድልየካ እዩ። ምክንያቱ ኣብቲ ታርጌት፣ ኣብቲ ዝገበርካዮ ፕላን፣ ሰት ዝገበርካዮ ፕላን ብዲስፕሊን ፀኒዕካ ንቅድሚት ክትስጉም፣ ለይትን መዓልትን ንዑ እንዳደጋገምካ ናብቲ ትደልዮ ክትበፅሕ ቁሩብ እንታይ ይገብረካ እዩ? ይከብድ እዩ። ዲስፕሊን የድልየካ እዩ። ካልኣይ ሓደ ሓደ ግዜ እውን ትብለሉ ግዜ ኣሎ። ክላ እዚ ኣይብፃሕን እዩ በጃኹም ኢልካ ባዕሉ ፈልጥ። ባዕሉ ፈልጥ ኢልካ ወርሒ፣ let's say ሰሙን 2 ሰሙን ክትገድፎ ትኽእል ኢኻ። ግን ስቲል ግን you know ከም ኣቺቭ ከም ትገብራ ስለ ትፈልጥ ግን እንታይ ክትገብራ ኢኻ? ክትምለሳ ክትክእል ኣለካ። It is okay ኣብ መንጎ ክላ እዚ ዋላ ሓንቲ ለውጢ የብሉን በጃኹም ባዕሉ ፈልጥ ክትብል ትኽእል ኢኻ። ግን ድሕሪ ግን ክትምለሳ ክትክእል ኣለካ። ንዝኾነ ሰብ ዘጋጥሞ እዩ። ኣብ ፕላን ዘለዎ ዕንቅፋት ከጋጥመካ፣ ብሎከር ኣብ መንጎ ከጋጥመካ ብግዴታ እዩ። ንባዕልካ እውን ሓደ ሓደ ግዜ እንታይ ይኾነካ፣ እቲ ክትበፅሖ ክሊርሊ ትሪኦ ዘለካ ታርጌት ሓደ ሓደ ግዜስ ይጠፍኣካ፣ ውሪግሪግ ይብለካ። እምበር ዶ ክሃርማ እየ እዚኣስ ትብለሉ ግዜ ኣሎ። ስለዚ እንታይ ክትገብር ኣለካ? ኣብቲ ግዜ እቲ ከጋጥመካ ከሎ ኩሉ ግዜ እንታይ ትዘክር ኣለካ? እቲ ንድሕሪት ከዓ ትምለስ። ንድሕሪት ተመሊስካ ድማ ቅድሚ ዓመት ዝነበርካዮ ትሪኦ እሞ፣ ኣብዚ ዓመት እዚ እኮ እዚ ብዙሕ ነገራት ገይረ ኣለኹ፣ I can do it ኢልካ መሊስካ ከዓ ንቅድሚት ትስጉም ማለት እዩ። ሕጂ እንታይ ዝብለኩም፣ ዲስፕሊን ኣድሊ እዩ። ቀሊል ኣይኮነን፣ ከቢድ እዩ። ግን ክብፃሕ ዝኽእል እዩ ድማ። The only thing ኣነ ኩሉ ግዜ ዝብላ እንታይ እያ፣ ነብስኹም ጥራይ ኣይትዕገትዎ። ኖ ኖ፣ ካልኣይ ከዓ ኣነ ዝብል እዚኦም ከምዚ እንዲዮም፣ ኖ ኖ፣ እዚ እኳ ከምዚ ዘይገበረ። ኣነ ዝከረኒ ኣብ 11 ኣብ ዝወዳእናሉ ግዜ ሲ ኣብ ሓንጎለይ ቅድሚ 11 ዝወዲእና ቅድሜና ዝነበሩ ዓመት ኣዝዮም ንፉዓት ኣስፓየር ዝገብሩኒ ሰባት ነይሮምኒ። ሕጂ ከምዚኦም ክኸውን እየ ዝደሊ፣ ምክንያቱ ኣብ ብልጫ ክወስዱ ኣብ ስቴጅ ገለ ስለ ዝሪኦም ነበርኩ ማለት እዩ። ድሕሪኡ እንታይ ኣጋጢሙ? ማትሪክ ምስ ገበሩ ግን ካብኦም ክልተ ሰለስተ ኣይሓለፉን፣ ማትሪክ ኣየምፅኡን። ብጣዕሚ ሰሚደ፣ ባ እዚኦም ዘይሓለፉዋ ዳ ኣነ ከመይ ኢለ ክሓልፋ? እዚኦም ዳ ዘይመፅዋ ከመይ ኢለ ክሓልፋ? ኣይትኸውን እያ። ተረዲኩም ኣሎ? ድሕሪ ግን እንታይ ኢለ ሽዑ ግን ንሱ ካልእ ሰብ እዩ፣ ኣነ ድማ ካልእ ሰብ እየ። ስለዚ እንታይ ክገብራኒ? ኣባይ ጥራይ እንታይ ክገብራኒ? ኮንሰንትሬት ክገብር ኣለኒ ዝብል ሓሳብ ሒዘ ክዳሎ ጀሚረ ማለት እዩ። ኣነ ከዓ እንታይ እየ ዝብለኩም፣ ነገራት ግን it has nothing to do ምሳኹም ዋላ ሓንቲ ዘራኽብ የብሉን። እስኻ እስኻ ኢኻ። ክእለትካ፣ ዓቕምኻ፣ ብቕዓትካ ምስቲ ካልእ ትሪኦ ዘለኻ ሰብ በበይንኹም እዮም። ስለዚ ኣነ እንታይ እየ ዝብል፣ ኣብ ብቕዓትኩም ብኮንፊደንስ ምስታይ ጌርኩም፣ ካልእ ንዓይ ናይ ኮንፊደንስ ሽግር ነይርኒ እዩ ከም ካልኣይ። ሓደ ካብቲ ናይ ኮንፊደንስ ሽግር ዝነበረኒ እንታይ እዩ? ኣብ ቋንቋ እንግሊሽ ማለት እዩ። ቋንቋ እንግሊሽ ኣብ ኤርትራ ንፈልጦ ቋንቋ እንግሊሽ ኣብ ዓዲ እንግሊዝ ምስ መፃእካ ዳርጋ ዋላ ሓንቲ ዘይትዛረብ ኢኻ ትኸውን። ናይ ብሓቂ። ኣዝዩ ዲፈረንት ዝኾነ ቫራይቲ። ያ፣ ጎ ኦን። ክትቅፅላ እንዲኻ። ያ፣ ጎ ኦን፣ ያ ሳይሞን፣ ያ። ኣብታ ናይ መደባት ምሕንፃፅ ዝበለታ ሰላም፣ እታ ሕቶ ናይ ሓፂር ናይ ነዊሕን ዝዓለመ መደባት፣ እሱ ከም ርእስቲ ኣዝዩ ስፍሕ ዝበለ ርእስቲ እዩ። ሕጂ ናይ ገዛ ርእሱ ትሬኒንግ እውን ዘድልዮ፣ ናይ ገዛ ርእሱ ስልጠና ዘድልዮ ነገራት እዩ። ከመይ ጌርካ መደባትካ ትሕንፅፅ፣ ከመይ ጌርካ ናይ ሓፂር ትብሎ፣ ንዓኻ ሓፂር ንዓይ ነዊሕ፣ ነቲ ሓደ ሰብ ነዊሕ ነቲ ሓደ ሰብ ሓፂር ክኸውን ይኽእል እዩ። ከመይ ጌርካ ትሕንፅፆ ነብሱ ዝኸኣለ ካልእ ስልጠና ዘድልዮ ነገር እዩ። ግን ክህልወና ኣለዎ ዶ ንዝብል ሕቶ ግድነት ክህልወና ኣለዎ። ብዘይ መደብ ናይ ዓመት ይኹን ናይ 6 ወርሒ ይኹን ናይ 3 መዓልቲ ይኹና ናይ 3 ዓመት ይኹና ብዘይ መደብ ክንጓዓዝ ክንገድፎ ክንክእል ኣለና። ሕጂ እንታይ ናበይ ዝመፅእ ግን እሱ ኣብ ብዙሕ ግዜ ምስ ሰባት ሼር ዝገብራ ነገር ኣሎ። ብዘን ሕልምን ራእይን ዝበሃላ ክልተ ቃላት። ሕጂ ሕልሚ እንታይ እዩ? ኣነስ ከምዛ ዝበልካያ ዩኒቨርሲቲ ወዲኤ መሃንድስ ክኸውን እየ። ኣቦይ ገለ ዝበሃሉ ጎረቤትና ነይሮም። ኣነ ሕጂ ኩሉ ሰብ ዝፈልጦ ኢንጂነር በየነ ኣሰፋ ዝበሃሉ ነይሮም፣ ንሓደ ኣዶናይ ዝበሃል ዓርከይ ኣቦኡ። ንዕኦም ርኢ ስለ ዝነበርኩ እየ መሃንድስ ናይ ምዃን ድሌት ሓዲር፣ ከምኦም ክኸውን ደሊ ነይረ በቃ። ሕጂ እሱ ናይ ነዊሕ መደባተይ ነይሩ ክኸውን ይኽእል እዩ። እቲ እዋን እቲ ናይ ብሓቂ ብመደብ ደይ ዝጓዓዝ ነይረ ከም ዝበልካ መፅእ ይኽእል እዩ። ግን እንታይ ሕልመይ ኢንጂነር በየነ ኣሰፋ ምዃን፣ ራእይ ግን ክህልወኒ ነይሩ። ሕጂ ነታ ራእይ ከዓ ከመይ ክቕይራ ዘለኒ? መዓስ ንትብል ሕቶ እንድሕር ክምልሳ ክኢለ ነታ ሕልመይ ናብ ራእይ ቀይረ ኣለኹ ማለት እዩ። ኣብዚ ዝመፅእ ዘሎ 5 ዓመት፣ ሕጂ እታ ዝበልካያ እቲ 5 ዓመት ማለት እዩ። ኣብዚ ዝመፅእ ዘሎ 5 ዓመት መሃንድስ ክኸውን እየ እንተ ደኣ ኢለ፣ እታ ናተይ ብቕዓትን ክእለትን ኣበይ እያ ትምርኮስ? ኣብታ 5 ዓመት ዝብላ ዘሎ። ካበይ መፅያ እታ 5 ዓመት? ስለምንታይ 10 ዓመት ደይበልኩ? ወይ ስለምንታይ ንዓመታ ደይበልኩ? ስለምንታይ ድሕሪ 3 ዓመት ደይበልኩ? ኣብዚኣ እያ ሕጂ እታ ቀንዲ ስልጠና ተድልያ ዝበልኩዋ ጉዳይ። እታ 5 ዓመት ደስ ትብለካ ቁፅሪ ስለ ዝኾነት ኣይኮንካን 5 ዓመት ክትብል፣ ወይ 7 ዓመት ደስ ዝብለካ ቁፅሪ ስለ ዝኾነ ኣይኮንካን 7 ዓመት ክትብል ዘለካ። መብዛሕትኡ ግዜ ሕጂ እቲ ኣቺቭ ዘይንገብሮ ወይ ከዓ ደይንጭብጦ ድሕሪ 7 ዓመት፣ እታ 7 ዓመት ወድዓዊት ስለ ዘይኮነት ወይ ሪያሊስቲክ ኣይኮነን 7 ዓመት ንብሎ ዘለና። ሕጂ እታ 7 ዓመት ግን ኣብ ምንታይ እያ ትምርኮስ? ኣብቲ ናትካ ዘሎ ህልዊ ኩነታትካ፣ ኣብቲ ናትካ ሕጂ ዘለካዮ ኩነታት ካብዚ ተበጊስካ ኢኻ። ሽዑ ብምንታይ ጀምር ብለካ? Start with the end ብለካ። እታ ናይ መወዳእታ ሸቶኻ እታ መሃንድስ ምዃን እያ። ሕጂ ከምታ ዝበልካያ እታ ኣፕሮች ናትካ ፅብቕቲ እንድያ፣ ካብታ ሽዑ ንድሕሪት ትምለስ እንታይ እንታይ ክትገብር ኣለካ። ግን ናይ መጀመርያ ክትፈልጣ ዘለካ ግን እንታይ ፀጋታት እዮም ዘለዉኻ፣ እንታይ እዩ ክእለትካ፣ እንታይ እዩ ዓቕምኻ፣ እንታይ እዩ ብቕዓትካ፣ ልዕሌኻ ማንም ሰብ ዝፈልጦ የለን። ኣነ ሕጂ ኣሕዋተይ ኣለዉ፣ ኩላትና ተማሂርና ማለት ኣይኮነን። ኣሕዋተይ ኣለዉ፣ ሕጂ ናሰይ ሓወይ ቴድሮስ ሓወይ ኮርሳተረ ነይሩ ብሽክለታ ኣዝዩ ንፉዕ። ብደረጃ ሃገር ወኪሉ ወፃኢ ዝገይሽ ዝነበረ። ሕጂ ብኣውስትራልያ ኣሎ ከዓ ኣብቲ ናይ ሓፂንን ኣብ ምልሓምን ከዓ ኣዝዩ ብሉፅ። ድሃን ሕጂ እሱ ቴድሮስ ኣቺቭ ዝገበሮ ንብዙሕ ሰብ ከካፍሎ ክእል እዩ። እንታይ እዩ? ፐርሲስተንስ። ኣብዚ ዝመፅእ ዘሎ 3 ዓመት ብለካ ከምዚኣ ተዘይገይረስ ኣብዚ ዝመፅእ ዘሎ ከምዚ ካበይ ኣምፂኻ እቲ 3 ዓመት፣ ካበይ ኣምፂኻ እቲ 5 ዓመት? ኦኬ፣ ሕጂ ነግረካ እዩ፣ ልክዕ ኮፍ ኣቢለልካ። ኣይተምሃረን እምበኣር እሱ በራይ ትምህርቲ ንትምህርቲ ዝወሰዶ ኮርስ ኣይኮነን፣ ግን ብልምዲ ነተን ትፅውዖን ቁፅሪ ነተን 5 ዓመት ነተን 7 ዓመት ክትፈልጠን ክትክእል። ኣብ ምንታይ ኢኻ ዘለኻ? እንታይ ፀጋታት እዮም ዘለኻ? እንታይ ዕድላት እዮም እቶም ማለት እዩ? እንታይ እቲ ናትካ ስትሬንት? እንታይ እቲ ናትካ ሓይሊ? እንታይ እቲ ናትካ ድኽመት? እንታይ እዮም እቶም ኣብ ቅድሚኻ ዘለዉ ዕድላት? እንታይ እዮም ከቶም ኣብ ቅድሚኻ ዘለዉ ብድሆታት? ነዚኦም ፈሊጥካ ነቲ ዓመት ሴት ትገብራ፣ ሽዑ ስትራቴጂኻ ሓንፂፅካ ናብኡ ገፅካ ክትከይድ ክትክእል ኣለካ። ድሓር ሬጉላር ከዓ ኣብ ዝተወሰነ እዋን ከዓ ቸክ ክትገብር ኣለካ። ጠጠው ኢልካ ኣበይ በፂሐ ኣለኹ? ድሕረ ድየ ዘለኹ? ቀዲመ ድየ ዘለኹ? መበገሲት ግን ናይዛ ኣንቶይ ሰላም ዝበለታ መበገሲት እንታይ እያ? እታ ቢንያም እውን ክደግማ ድበዓልካ እታ ድሌት እያ። እታ ድሌት ከዓ ናብ ምንታይ ክንቅይር ኣለና? ናብ ራእይ። እታ ድሌትና ሕልሚ እንድሕር ደኣ ኮይና ፀኒሓ ናብ ራእይ ክንቅይራ እንታይ ክንገብረላ ኣለና? ናይ ግዜ መእሰሪ ክንገብረላ ክንክእል ኣለና። ታይም ፍሬም ክንገብረላ ክንክእል ኣለና። ሕጂ እታ ታይም ፍሬም ግን ኣቺቭ ክንገብራ ተኮይና ኣምቢሽስ እውን ክንኮን የብልና። ናይ ብሓቂ ካብ ድሌት ተበጊስካ ጉያ ጉያ ጥራይ ዘይኮነስ እንታይ እዮም ዘለዉ እቶም ኣብ ኢደይ ዘለዉ ፀጋታት ኣለሊኻ ነታ ክትበፅሓ ዘለካ ሸቶ ናይ ግዜ መዐቀኒ ግበረላ። ኩሉ ግዜ 10 ዓመት ክትብል ትኽእል ኢኻ። 10 ዓመት ሓፂር እዩ። ኣነ ኣውስትራልያ 10 ዓመት ገይረ ትማሊ ዕለት 19 ወርሒ 10 ኣይ ኣምን ኣይከኣልኩ። ምክንያቱ ኣነ ኣውስትራልያ ዝኣተኹሉስ 10 ዓመት ጌርና ዝብሉኒ ዝነበሩ ሰባት ሲ ኣዝዮም ነዊሕ ዝገበሩ እዩ ዝመስለካ ነይሩ። ግን 10 ዓመት፣ 10 ዓመት፣ 5 ዓመት ድቅስ ኢልካ ትስእ ኣብ ደገ። ምክንያቱ ንጎ ትትስእ፣ ስራሕ ትኸይድ፣ ስራሕ ውዒልካ ገዛ መፂኻ ገለ ትገብር፣ ገለ ትገብር፣ ሽውሽው እዩ ዝብል እቲ ግዜ፣ ብጣዕሚ እዩ ዝጎይ። ስለዚ ናይ 5 ዓመት ናይ 10 ዓመት ውጥን ክህልወካ፣ ኪንኡ እውን ናይ 6 ወርሒ ውጥን ክህልወካ ኣገዳሲ እዩ። ግድነት ግን ኣብቶም ትገብሮም ውጥናት እቶም 6 ወርሒ፣ እቶም ዓመት፣ እቶም 3 ዓመት፣ እቶም 5 ዓመት ዝበሃሉ ክትጥንቀቕ ክትክእል ኣለካ። ምክንያቱ እንድሕር ደኣ ኣቺቭ ክትገብሮም ደይክኢልካ ክላእ ኣነ ኣይረብሕን እየ፣ ክላእ ብዙሕ ሰብ ነብሱ ወደቕ። ብዙሕ ሰብ ምክንያቱ ኣብታ ክትበፅሓ ዝደለካ ነጥቢ ብክንደይ ፍጥነት ብክንደይ ጉያ ኢኻ ትበፅሕ ክትፈልጥ ክትክእል ኣለካ። ናይ ብሓቂ። ሕጂ ንቢኒ ክመልሶ ናብታ ጀሚርዋ ዝነበረ ርእሲ። ብዛዕባ እንታይ ኢና ንብል ነርና? ምሕንፃፅ። ያ። ስዋት ኣናላይሲስ። ያ፣ የስ፣ ያ፣ ንሳ እያ። ሕጂ ኩሉ ግዜ እንታይ ክንገብር ኣለና? ኣይ ቲንክ ኢልናዮ ኢና፣ ምድጋም ከይኮነና። ያ። ኮንፊደንስ ናይ ቋንቋ። ያ፣ ናይ ኮንፊደንስ ናይ ቋንቋ፣ ያ፣ ናይ ኮንፊደንስ ናይ ቋንቋ ከም ዝበልኩም ሕጂ ናይ ኤርትራ እንግሊሸይ ኣብዚ ምስ መፀካ ዳርጋ ኣይኮነን። ብፍላይ ዓዲ እንግሊዝ ተሪኹሞ ካብ ላዕሊ ካብ ስኮትላንድ ጀሚርካ ክሳዕ ዌልስ ብጣዕሚ ዝተፈላለየ ፕሮናውንሴሽን እዩ ዘሎ። ኣይሰምዖን ኢኻ፣ ክሳብ ሕጂ ኣይሰምዖን እያ ነገሊኦም። ኣዝዩ ግን ናይ ኮንፊደንስ ሽግር ዝነበረኒ እንታይ እዩ? ሰብሲ ይርዳኣኒ ኣሎ ዶ? ግራመረይሲ ፅቡቅ ኣሎ ዶ? ቴንስስ ፅቡቅ ቴንስ ዶ ዛረብ ኣለኹ? እቲ ፕሮናውንሴሽነይ ፅቡቅ ኣሎ ዶ እንዳበልኩ እንታይ ይገብር ነይረ? ይሽቁረር እሞ ካብ ኮንፊደንስ ምጥፋእ ዝተላዕለ ድማ ጌጋታት ተብዝሕ። ዝከረኒ ሓደ ግዜ ሽዑ ሓደ መሳርሕተይ መፂኡ ቢንያም ስለምንታይ ኢኻ እዚ ኩሉ ጌጋታት ትገብር ምስ በለኒ ከምዚ ከምዚ እየ ዝፈርሕ ምስ በልኩ ኢልኒ ዋ ኩስቶ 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 ኢሉ ፀዊዕለይ ካብቶም መሳርሕትና ትሰምዖም ዲኻ ኢልኒ። ኣይሰምዖምን እየ እሶም ዋላ ኣነ ይሰምዖምን እየ ኢልኒ። ንሶም ግን እንግሊዝ ኢና ንዛረብ ኢና ዝብሉ ደቂ እንግሊዝ እዮም፣ እንግሊዝ ንዛረብ ኢና እዮም ዝብሉ። በንፃሩ ድማ እስኻ ኢልኒ ናትካ ቋንቋ ፈሊጥካሲ ናቶም ቋንቋ ኢኻ ክትዛረብ ትፍትን ዘለኻ። ንሶም ግን ናትካ ቋንቋ እውን እኮ ኣይፈልጥዎን እዮም። ስለዚ እንታይ ኢልኒ ከምኡ ዝበሃል ስክፍታ ክህልወካ ይብሉ ንባዕሎም ከማን ዘይተሰከፉ እስኻ ከመይ ኢልካ ትስከፍ ዝብል ምኽሪ ምስ ሃበኒ እንታይ ክኸውን ጀሚረ? ክሰምዖም ምጀመርኩ። ምስማዕ ምስ ኣበየኒ ባ ንሶም ከማን እንግሊሽ ተዛሪበ ኢሎም ዝኩሉ ዘረባታት ዝዛረቡ ዘለዉ ዝቋንቋታት እናበልኩ ንነብሰይ እንታይ ገብራ ጀሚረ? ነብሰይ ቢልድ እንዳገበርኩ መፅየ ኣብ ፕሮናውንሴሽነይ ድዩ ኣብ ቴንስስ ድዩ ሽዑ ምግዳስ ገዲፈ እየ ማለት እዩ። ካልኣይ እንታይ እዩ ካብቲ ሓደ ዝረኸብክዎ ምኽሪ ፕሮናውንሴሽን ቴንስስ ብዘየገድስ ቋንቋ ሲ እንታይ እዩ? ናይ መዛረቢ ወይ ድማ ናይ ኮሚኒኬሽን ስለ ዝኾነ ናይ ግድን ቁኑዕ ክኸውን ኣለዎ ፕሮናውንሴሽን ወይ ድማ ቴንስስካ ቁኑዕ ክኸውን ኣለዎ ማለት ኣይኮነን ኢሎም ስለ ዘረዶኒ ካብኡ እንታይ ኮይነ ባዕሉ ፈልጥ፣ ቋንቋ ኣደይ ኣይኮነን፣ ተደልዩ ይጠወ ተደልዩ ይለወ ባዕሉ ፈልጥ ክብል ጀሚረ ማለት እዩ። ንሱ እንታይ ገይርለይ መሲልኩም? ኣብ ውሽጠይ ከመይ ዝበለ ኮንፊደንስ ኣምፅእለይ። ድሕሪ እንታይ ኮይኑ ሞር ዲቨሎፕመንት እንዳረኣኹ ሞር ድፍረት እንዳረኣኹ ሞር ቦልድ ኮይነ ክዛረብ ጀሚረ ማለት እዩ። ስለዚ ኣበየናይ ዓዲ ዘለኹም ብዘየገድስ፣ እንታይ ቋንቋ ትዛረቡ ብዘየገድስ፣ ቋንቋ ኣዴና ክሳዕ ዘይኮነ ክንለውዮ ኢና፣ ክንጠውዮ ኢና፣ ዝተሰብረ ድማ ክስበር እዩ። ጃስት ግን ክንዛረብ ግን ክንክእል ኣለና፣ ብኮንፊደንስ ግን ክንዛረቦ ክንክእል ኣለና ይብላና። ብራቮ ቢኒ። ኣዋ ኣነ ከዓ ንእሽተይ ክውስኸልኩም። ሕጂ እንታይ እዩ፣ እቶም ናይ ቋንቋ ወይ ስነ ቋንቋ ዘፅንዑ ሰባት ደኣ ከይቅየሙልና እምበር፣ መብዛሕትኡ ግዜ ኣብዚ ሕጂ ኣነ ዘለኽዎ ቦታ 16 ወፃእተኛታት ኣለና። እዞም 16 ወፃእተኛታት ሓደ እንግሊዛዊ ኣለና፣ ካልእ ወዲ ዌልሽ ኣሎ፣ ወዲ ኣሜሪካ ኣሎ፣ ክልተ ኣውስትራልያውያን ኣለና፣ ወዲ ኦስትሪያ ኣሎ። ሕጂ ክንዛረብ ከለና ኣብ ሓደ ጣውላ ኮፍ ኢልና፣ ስፔሻሊ ስራሕ ምስ ተፈደስና፣ ኣብዚ ናይ ዕደና ቦታ እንደ ዝሰርሕ ከም ዝበልኩም ኣብ ሓደ መዓስከር ኢና ንነብር በሎና። እቲ ቋንቋስ ኣዝዩ ዝገርመካ ማዕረ ክንደይ ዳይቨርሲፋይድ ምዃኑ እቲ እንግሊሽ ዝበሃል ንባዕሉ ማለት እዩ። ንሳቶም ንባዕሎም እቶም እንግሊዛውያን ማለት እዩ፣ ቋንቋኦም ምዃኑ ንባዕሎም ብዙሕ ድምክሕሉ ነገር ኣይኮነን። ምክንያቱ እስኻ ተወሳኺ ቋንቋ ምኽኣልካ ንዖም የቕንኦም እዩ ኩሉ ግዜ። ኣብዚ ንነብረሉ ኣብዚ ዝሰርሓሉ ሃገር ከዓ ቋንቋ ፈረንሳይ ስለ ዝዛረቡ እቶም ደቀባት እሳቶም ፍሬንች ዘይምኽኣሎም ከዓ ኩሉ ግዜ ኣብ ሽግር እዮም ዝነብሩ። ስለዚ ሓደ ከምቲ ዝበልካዮ ኣብቲ ትነብረሉ ሃገር እቲ ትዛረቦ ቋንቋ ኣገዳሲ እዩ። ኣብ መወዳእታ ግን ንዖም እንታይ ደገድሶም? እታ ክትብላ ዝደለኻ ነገር፣ እታ ክትሕልፋ ዝደለኻ መልእኽትስ ነጊር ኢልካዮም ዶ ኣይበልካዮም እዩ ዘገድሶም። ሕጂ ተረዲኻን ተረዲኦምኻ ዶ ኣይተረድኡኻን? ተዘይኮይኑ ግን እንታይ ዓይነት ግራመር ወይ እንታይ ዓይነት ሰንተንስ ስትራክቸር ኢኻ ተጠቂምካ? ብፎርማል እውን ብትምህርቲ እውን ዘይተማሃርዎ ብዙሓት እንግሊዛውያን ኣለዉ። ፎርማል ዝኾነ ኳሊፊኬሽን ማሲ ኣብ ዩኒቨርሲቲ ተመሪቖም ዘይወፁ ግን ብተመክሮ ነቲ ስራሕ ልዕሊ ማንም ሰብ ዝፈልጥዎ ኣለዎ ምሳና። እቲ ዝዛረብዎ እንግሊሽ ተሰሚዕካዮ ከዓ ምስቲ ንሕና ኣብ ትምህርቲ ዝተምሃርናዮ ሕጂ እንድሕር ሓቲትካዮም ንዖም ከም እንግሊዛውያን እውን እዚ ከም ዝበልካዮስ ግራማቲካሊ ደኣ ቁኑዕ ድዩ ተልካዮም ወይ እቲ ሰዋስው ናቱስ ቁኑዕ ድዩ ከምዚ ከምዚ ክትብል ሰሚዐካ ተልካዮም እንታይ ኢኻ ትዛረብ ዘለኻ እዮም ዝብሉኻ። መን ንግደስ ብዛዕባ ሰዋስው? ሎሚ ንባዕሉ ሎም መዓልቲ ሲ ቡን እናሰተና ንዛረብ ነርና ነው። I don't have no money ይብለካ ነው። I don't have no money ኢሉ እቲ እንግሊዝ ይብለካ ማለት እዩ። ኖ ሰብ ይብለካ እምበር ንሕና ግን ኣብ ትምህርቲ ክምህሩና ከለዉ ዳብል ኔጌቲቭ እንተ ደኣ ክልተ ኖ ኖ ተጠቒምካስ ፖዚቲቭ I don't have any money ኢኻ ትብል እምበር I don't። ሕጂ ንሕና እንታይ ኢና ንገብር? ኤኒ ማኒ ዲና ንብል ኖ ማኒ ዲና ንብል ኣብዚ ጥራይ ኤነርጂና ነጥፍእ። ንሳቶም ንብልዎ ግን እንድሕር ደኣ ተረዲእኻዮ እንታይ ኢኻ ትዛረብ ዘለኻ እዮም ዝብሉኻ። እንታይ ማለት እዩ ሰዋስው? እንታይ ማለት እዩ ግራመር እዮም ዝብሉኻ። ሱቕ በል እዮም ዝብሉኻ። በቃ ተረዲእኻኒ። ሕጂ ትዛረብ ከለኻ ፍሬንች ሓዊስካ ዲኻ እንግሊሽ ሓዊስካ ዲኻ ትግርኛ ሓዊስካ ዲኻ እንተ ደኣ ኣረዲእኻዮም ከም ተረድኦም እምበር እንግሊሽ ትኽእል ዲኻ ኣይትኽእልን ኢኻ ብዙሕ ኣብ ናይ ስራሕ ኣየገድሶም እዩ። ብጣዕሚ ኣብዚኣ ሲ ካብ ፐርሰናል ተመክሮ ማለት እዩ። ኣብ እንዳ ጥልያን ሬስቶራንት ንሰርሕ ነርና ትምህርቲ ዩኒቨርሲቲ እናተምሃርኩ ማለት እዩ። ሕጂ እታ ስራሕ እቲ ዋና ደኣ እዩ ጥልያን እምበር እቶም ሰራሕተኛ ኣነ ካብ ኤርትራ፣ ራሽን፣ ፖርቱጊስ በብዓይነቱ ኢና ነርና። ኣልባንያ ሓደ ፃዕዳ ነርና። እሱ ከዓኒ በቃ ማናጀርና ኮይኑ ነይሩ። እሱ ከዓ ወሪዱ ድሕሪ እቶም ኣልባንያን እቶም ፖርቱጊስን ማናጀርስ ኮይኖም ማለት እዩ። ሕጂ ሓንቲ ጓል ሓዳሽ ጀሚራ ምሳና ፖሊሽ እያ። ቤስት ፍሬንድ እያ ኣክቹዋሊ ሕጂ ቤስት ፍሬንድ እያ ኮይና ኣላ። ኣብኡ ተላሊና ማለት እዩ ልዕሊ 12 ዓመት። ናይ ብሓቂ ብኢደይ እንዳርኣኹ እየ ምሂረያ። ዌተር እያ ነይራ። ሕጂ መጀመርታ ክተብል ከላ እንታይ ነገርና ጣዋሉ ሴት ከም ትገብር ኢና ጀሚራ። ነቲ ጣዋሉ ብልዐ ምስ ወደት ካስተመርስ ጣውላ ዓዒላ ሸሓውንቲ ትውልውል በቃ ምሻሎ ትውልውል ንክሽነ ተብፅሖ ትምለስ ጠጠው ትብል። ከምኡ ጥራይ ነይሩ ስራሓ። ብልቢ ዋላ ሓንቲ ዋላ ሓንቲ ቋንቋ ኣይትኽእልን እያ ነይራ። ሕጂ እንታይ ተማሂራ? እንግሊሽ ወዲኣ ኮርስ ናይ 2 ዓመት። ድሕር ክንደይ ኣነ ማስትሬት ክውድእ ከለኹ ብሓንሳብ ተመሪቕና፣ እሳ ዲግሪ ተመሪቓ ሳይኮሎጂ። So ፖሊና ሰላመይ ትፈልጥያ ኢኺ ፖሊና? ፖሊና ሲ ትዝክሪ ኢኺ። እንግሊሽ ዋላ ሓንቲ ዋላ ሓንቲ A ኢልካያ Z እያ ትብል ነይራ ብልክዕ። ሕጂ absolutely ምሻሎ ኣብ ትምህርትታት ትሰርሕ ኣላ። ኣብ ቢኒ ሕጂ ብሊድስ ከማን ኣትያ ኣላ። ኣብ ኮሌጅ ስኩልስ ጀሚራ ፕራይመሪ ገለ፣ ሕጂ ከዓ ኣብ ኮሌጃት ትምህር ትብል ኣላ ከም ሳይኮሎጂስት። ኣነ ባዕለይ ትሬኒንግ ዝገበርክዋ ምሻሎ። ሕጂ ክትሪኦ ከለኻስ ንምንታይ እቲ ናትና ሕብረተሰብና ከምኡ ይኸውን? እንታይ ጎድለና ንሕና? ኮንፊደንት ከም ሕብረተሰብ ኣብቲ ቋንቋ ኣዚና ነዊሕ ብዙሕ ኢንቨስት ንገብር እምበር ብዙሕ ሓይልን ፀዓትን ነጥፍእ ነቲ ቋንቋ። ምክንያቱ እንዳተሰሓቅና ኢና ዓቢና። እንድሕር እንግሊሽ ትግጊ ኣቢሉ ሓደ ሰብ እንዳተሰሓቀ እሞ ብሕብረተሰብ ደረጃ ከዓ እንድሕር ርኢኸዮ ኣብዚ ምሳይ ዝሰርሑ ማለት እዩ ዋላ ዝስሕቅ የለን እውን እንግሊሽ ጌጋ። ምክንያቱ እሱ ሕጂ ኣድቫንቴጅ ኣለዎ። ምስ ዘይፈልጡካ ሰባት ስለ ትሰርሕ ዘለካ ድላይካ ክትዛረብ ብኡ ቢልካ እውን ክትምዕብል ትኽእል ኢኻ። ኣብቲ ሕብረተሰብና ግን እንታይ ክትርፍ ኣለዋ? እታ ምስሓቅ ትበሃል ነገር ክትርፍ ክትክእል ኣለዋ። እንግሊሽ ተጋጊልካ ሰብ ምስሓቅ ወይ ከዓ ክትእርሞ እውን ትፍትን። ግራማቲካሊ ዝፀሓፍካለይ ኮሬክት ይኮነን። ኣብዚ ፌስቡካት ገለመለ ንሪኦ ኢና ሕጂ ሓደ ሓደ ዝፀሓፍ ኮመንት ደስ እዩ ዝብለካ። ምፍታኑ እቲ ሰብ ጥራይ ደስ እዩ ዝብለካ። እንታይ ክብል ከም ዝደለየ ከዓ ትፈልጦ ኢኻ። እዚ ነዚ ሰብ እዚ ግን ተመሊስካ ክትእርሞ እዚኣን እዚኣን ስማች ኣይገብራን እየን እዚኣን እዚኣን ክትብሎ ጌጋ እዩ ባህላ እየ ኣነ ኩሉ ግዜ። እቲ ሰብ ይፈትን፣ ኣብ ምፍታን ይከኣል ኣሎ ምምዕባል እሞ ከነተባብዖ ክንክእል ኣለና ባህላ። ብጣዕሚ። ሕጂ ሓንቲ ሕቶ ክሓተኩም ቢነይን ሳሚን ማለት እዩ። እዚኣ ኣክቹዋሊ ካብ ሲሳይ እያ መፅያ። ክንሓታ ሓደ ሓሰብና ንሳ ከዓ ወሲኻትላ ማለት እዩ። እንታይ እያ? I feel the big issue is ኢላ the lack of confidence and self-worth. Obviously, how can we support to build the confidence for our young Eritreans? እንታይ እያ? ከመይ ጌርና ርእሲ ተኣማምነት ንኸነሕድር ነዞም ናትና መንእሰያት ኤርትራውያን ክነተባብዕ ንኽእል? ኣለኩም ዲ ከምኡ ዓይነት መደባት? ሓደ ኣብዚ የለን actually። ሓደ ካብቲ ንሕና ንገብሮ እንታይ እዩ? ኢንስፓየር ዝገብሩ ሰባት ብምምፃእ እዩ። ንሱ ድማ እንታይ እዩ? ሓደ ካብቲ ሰብ ንቅድሚት ፑሽ ንኸይገብር ዘብሎ ቁሩብ ሰቅየጥ ዘብሎ ነገር እንታይ እዩ? ንዓኻ ዝመስል ስለ ዘይትርኢ ኣብ ዝተፈላለዩ ቦታታት ስለ ዝኾነ እንታይ ንገብር? ብዝተኻለ መጠን ካብኦም ሰባት እንዳምፃእካ ኣስተምሮ ብምሃብ ዝሓለፍዎ ተመክሮታት ብምንጋር ማለት እዩ። ነቶም ሰባት ኢንስፓየር ከም ዝኾኑ ክንገብር ንፍትን ማለት እዩ። In terms of confidence ከመይ ጌርካ ቢልድ ትገብር ዝብል ኤግዛምፕል ናይ ቋንቋ ዘምፃእኳ ኣነ ዝሽገራ ዝነበርኩ እያ። ግን ኩሉ ግዜ ኣነ እንታይ ይብል? ምስ ነፍሰይ ኣብ ዝዛረበሉ ግዜ ዝበዝሕ ግዜ እንታይ ይብል? ኣነ ዘይኮንኩሞ መን ይኸውን ንብል። ሕጂ ንኣብነት ማናጀር ኣነ ዘይኮንኩሞ መን ይኸውን? ስለምንታይ ኣነ ኸ ዘይከውን? እቲ ማናጀር ምዃንስ ንዓይስ ኣይምልከተንን እዩ። እቲ ትምህርቲ ምምሃርስ ንዓይ ኣይምልከተንን እዩ። እቲ ሃብታም ምዃንስ ንዓይ ኣይምልከተንን እዩ። እቲ ደፋር ምዃንስ ንዓይ ኣይምልከተንን እዩ ዝብል ስታይ ነምፅእ ማለት እዩ። ኣብዚ ቀረባ ግዜ ካብቶም ኣስተምህሮ ዝሃቡ ሰባት ሓደ እንታይ ኣምፂና ነርና? Know your rights ዝብል። ምክንያቱ ኣብዚ ግዜ ኮቪድ ብዙሓት ኣሕዋትና ኣብ ፋብሪካታት ዝሰርሑ ይሽገሩ ነይሮም። ምክንያቱ ብዘይ ዝኾነ ስታይ ሌይ ዳውን ስለ ዝገብርኦም ነበራ ፋብሪካታት ማለት እዩ። ስለዚ ኣብኡ እቲ ግዜ እንታይ ኣምፂና ነርና? Know your right ዝብል ኣብ ናይ ወርኪንግ ኢንቫይሮንመንት እቲ ሕጊ እንታይ ይብል? እንታይ ከ ክትብል ትኽእል? ብኸመይ ከ ዝኾነ ሰብ መፂኡ እንድሕር ሌይ ዳውን ጌርካስ ብኸመይ ቻለንጅ ክትገብሮ ትኽእል? ንሱ ንባዕሉ ሎየር ስለ ዝኾነ ድማ ንሱ ድማ ከም ሳፖርት ሲስተም ክንጥቀመሉ ከም ንኽእል ቮለንታሪ ምሳና ክሰርሕ ከም ዝኽእል ኣምፂና ነርና ማለት እዩ። እዚ ንባዕሉ እንታይ ዝበሃል ስታይ ዝነበረ እዩ። ቻይልድ ሌበር ስሌቨር ዝነበረ እዩ። እቲ ቆልዓ ካብ በዓል ኣይቨሪ ኮስት ዝመፀ ብጣዕሚ እዩ ፓሽኔት ኣብዚ ነገር እዚ ማለት እዩ። ሕጂ እዚ እንታይ ኢና ጌርና ማለት እዩ? ነቲ ዝሰርሕ ዘሎ መንእሰይ ኮንፊደንስ፣ the more knowledge ኣብ ዝህልወካ፣ the more ክእለት ኣብ ዝህልወካ እንታይ ትገብር? The more ኮንፊደንስ እንዳጥረኻ ትመፅእ ኢኻ። ኣብኣ እንታይ እየ ዝብል ሕጂ ኣነ? ምንባብ ድማ ፅቡቅ እዩ። እታ ዘለኻያ እታ ዘለኻያ ዓውዲ ገፊሕ ዓውዲ ክኸውን ይኽእል እዩ፣ ግን ኣብታ ንእሽተይ ዘላታ እንታይ ክትገብር ኣለካ? ብዛዕባ ከተንብብ፣ እቲ ሕጊ እንታይ ይብል፣ እቲ ኮንትራትካ እንታይ ዝብል፣ መጀመርያ ሳይን ክትገብሮ ከለካ ኮንትራትካስ እንታይ ዝብል ኣንብቦ። ዋላ ኣየንበብካን ገዛ ምስ ከድካ ብኣታ ከምዚ እዩ ዝብል እኮ እስከ ኣንብቡለይ ሓግዙኒ ክትብል ትኽእል ኢኻ። ወይ ድማ ንዕኡ ንኸተንብብ ከማ እንታይ ክትገብር ኣለካ? ክትመሃር ኣለካ ቋንቋ ማለት እዩ። ሕጂ ኣነ እንታይ ይብል፣ ኮንፊደንስ ዝበዝሕ ግዜ ምስ ሞር ምፍላጥ ምስ መፀ፣ ሞር ኣንደር ኮንትሮል ነብስኻ ክስምዓካ መጀመርያ ኮንፊደንስካ እናዓበየ ዝመፅእ። ንሱ ድማ ካብ ምንታይ ዝመፅእ? ሞር ፍልጠት ኣብ ዝድልበሉ ግዜ እዩ። ስለዚ ምንባብ ኣነ ንብዙሓት ሰባት ሪከመንድ ገብሮም። ካልኣይ ዘይምፍላጥ ፀገም ኣይኮነን። ከይብሉን ኢልካ ሱቕ ምባል እዩ እቲ ፀገም። ድሕሪ ዘይትፈልጥ ኮንካ ኣጆኻ ሕተት። ምስ ሓተትካ ኔክስት ታይም ከማ ከተጋጥመካ ከላ you will be confident to answer that question ማለት እዩ፣ ወይ ድማ ቻለንጅ ክትገብራ። ስለዚ ኣነ ከምዚ ምበልኩ። ናባኹም ከዓ ከብላ ሳይሞና። እሱ ኩሉ ግዜ እቲ ዝለዓል ዘሎ ሕቶ ምናልባት ካብ ናተይ ካብ ዓቕሚ ንላዕሊ ክኸውን ይኽእል እዩ፣ ግን ዝሓተተቶ ሰልፍ ኢስቲም ወይ ከዓ ሰልፍ ወርዝ ከመይ ጌርካ ኢቫሉዌት ትገብሮ፣ ከመይ ጌርካ ቡስት ትገብሮ፣ ከመይ ጌርካ ሞራልካ ትዕቢ፣ መን ምዃንካ፣ ኣነ ደይኮንኩ ከምዚ፣ ኣነ ደይኮንኩ እሞ መን ክኸውን ሲ እሳ ክትመሃራ ክትክእል ኣለካ። ሕጂ ብዙሕ ኣብዚ ዩቲዩብ ሕጂ ብዙሓት መደርቲ ኣለዉ ማለት፣ ከመይ ጌርካ ብዛዕባ ነብስኻ ትፈልጥ፣ ከመይ ጌርካ እንታይ ትገብር። መጀመርያ ግን መበገሲ ክኸውን ዘለዎ ግን ከምኡ ዓይነት ፀገም ከም ዘለካ ክትላለ ክትክእል ኣለካ። ኣነ ሙሉእ ፍልጠት ኣለኒ ናይዚ ዓውዲ እዚ፣ ኣብ ዓውዲ ምህንድስና ክሰርሕ ይኽእል እየ፣ ካብ እገለን ካብ እገለን ይበልፅ እየ። እሳቶም ግን ዝበልፁኒ ዘለዉ ንዓይ ነብሶም ከፋልጡ ስለ ዝኽእሉ፣ ኣብ ቅድሚ ሰብ ወፂኦም ክዛረቡ ስለ ዝኽእሉ፣ ዘይኮነ ነገር ደየለ ኣብቲ ሳይንስ ደየለ ክዛረቡ ስለ ዝኽእሉ ጥራይ ድእምኑ ሰባት ኣለዉ። ሕጂ ንዓኻ ከም ደይ ትፈልጥ ትገብሩኻ ማለት እዩ። ሕጂ እዚኣ ተጋጥመካ ከም ደላ እንተ ደኣ ፈሊጥካ ነዚኣ ከመይ ጌርካ ክትመሃራ ትኽእል ቀሊል። መጀመርያ ግን ንዓ ክትፈልጣ ክትክእል ኣለካ። ሕጂ እንታይ ኣሎ፣ ኣነ ኣብ በዓል ኣውስትራልያ ብዙሕ እዮም ዝፀርፉ። ክዛረቡ ከለዉ ከም ተራ ዘረባ ምስ ፀርፊ እንዳተሓወሱ እዩ። ሕጂ ስኻ ፐርሰናል መስለካ፣ ንዓኻ ብውልቂ ደጥቅዑኻ ደሎ ወይ ዝፀርፉኻ ደሎ መስለካ። ድሕሪ ግዜ ግን ንኩሉ ሰብ ከምኡ ክገብርዎ ምስ ረኣኻ ኦኬ እዚ ባህሎም እዩ ማለት እዩ ትብል። ድሓር ድሕሪ ስራሕ ኮፍ ኢልካ ክትዕልል ከለኻ እስኻ ንበይንኻ ከምዚ ደይ ምልኮቱኻ ደይ ከምኦም ኮይኑ ስማዓካ ነብስኻ። ሕጂ ነዚ ምስ ኣላለኻዮ ግን መፍትሒ ኣለዎ። ሓደ ሓደ ስልጠናታት ትወስድ ኢኻ፣ ናይ ክልተ ሰለስተ መዓልቲ ስልጠና ኣሎ፣ ከመይ ጌርካ ኮንፊደንስ ዴቨሎፕ ትገብር፣ ወፂኦም መዛረቡኻ ወይ ኣብ ቅድሚ መስትያት ኮይንካ ንነብስኻ ተዛረባ ኣብሉኻ። ኣነ ክልተ ሰለስተ ግዜ ከምኡ ዓይነት ኣጋጣሚ ረኺበ ነይረ ማለት እዩ። ፕሬዘንቴሽን ገለ ክህልወካ ከሎ ስለ ቁሩብ ሰጋእ መጋእ ስለ ትብል ኣብቲ ፔፐር ከተቕርብ ከለካ ገለ ሓገዝ ከም ዘሎ ሓገዝ ኢሎም ሪፈር ገብሩኻ እሞ ትኸይድ ኣብ በዓል ሲቪያኮ ገለ ዝበሃል ቦታ ከይደ ነይረ። ኣብ ቅድሚ መስትያት ኮይንካስ ንነብስኻ ተዛረባ ኣብሉኻ። ቅድሚ መስትያት ጠጠው ኢልካ ሰብ ኣብ ደይብሉ ገዛ ንነብስኻ እቲ ክትብሎ ትደሊ ነገር በላ። At the same time ከዓ እንዳተዛረብካ ከለካ ከዓ ስምዓዮ በቲ መስትያት ኮይኑ ዝዛረበካ ዘሎ። ሕጂ የሰልጥኑኻ እዮም ከምዚ ክልተ ሰለስተ ግዜ ምስ ተመላለስካ ትለምዶ ኢኻ ንዑ። እቲ ምምዳር፣ እቲ ምዝራብ፣ ቅድሚ ሰብ ወፂኻ ነብስኻ ምግላፅ ትለምዶ። ብድሕሪኡ ኣነ እኮ ኣነ እየ ክትብል ትጅምር ከምታ ዝበልካዮ ማለት እዩ። እገለ ኩላትና ደቂ 9 ወርሒ ኢና ትብል ዘረባ ነይራ ኣስመራ ክንዓቢ ከለና። ፅብቕቲ መግለፂ ድያ። ዳኒ ኩላትና ከዓ እግዚኣብሔር ድዓደለና ፀጋ ኣለና። ኩላትና መሃንድሳት ክንኮን ኣይንኽእል ኢና፣ ኩላትና ዶክተራት ክንኮን ኣይንኽእል ኢና፣ ኩላትና መራሕቲ ታክሲ ክንኮን ኣይንኽእል ኢና። ግን ንነፍሲ ወከፍና ተዋሃበና ፀጋ ኣሎ። ጥራይ እንታይ ግን ኣብቲ ዝኣተናዮ ዓውዲ ዕዉታት ኮይንና ክንወፅእ እንተ ደኣ ኮይንና መበገሲ ከምዚ ዝበልካዮ እንታይ ስለምንታይ ክኸውን ደይክእል? እገለ ካብ በፅሖስ ወዲ 9 ወርሒ እንዲሱስ ኣነ ከ ደይበፅሕ? እሳ ፀገም ከም ድላትካ ምስ ፈለጥካ ግን ስልጠና ክትወስድ ቀሊል እዩ። ብዙሓት ኣለዉ ስልጠና ዝህቡ ትካላት፣ ኣብ ዩቲዩብ እውን ክትርእይዎ ትኽእሉ ኢኹም ከይከፈልኩም። ኣብ ዩቲዩብ እንተ ደኣ ፅሒፍካ ከመይ ጌርካ ኮንፊደንስ ዴቨሎፕ ትገብር 1100 ክሊፓት ኣሎ። ብጣዕሚ ከማን ዝገርመካ ቀልጢፉ እዩ ዘማዕብለካ። ያ ናይ መወዳእና ኢና፣ 2 ደቂቕ እዩ ተሪፍና ዘሎ። ዝኾነ ርእይቶ እንድሕር ኣሎ፣ ምሕፅንታ ሕብረተሰብና ኣብ መወዳእታ እዘን 2 ደቂቕ ንክልቴኹም ራሄለይ። ኣነ ክብላ ዝደሊ እንተላ ንኩሉ መንእሰይ ክምሕፀኖ ዝደሊ እንታይ እዩ ዘሎ፣ ምስ ነብስኻ ምዝራብ ምልማድ ብጣዕሚ ፅብቕቲ እያ ብል። ካልኣይ ከዓ ኣበየናይ ዓውዲ ኣለኹም ብዘየገድስ think what is the next step። ስለዚ እታ ኔክስት እንታይ እያ ዘላ፣ ከመይ ገይረ ናብኣ ይበፅሕ፣ እንታይ ትሬኒንግ የድልየኒ? ኣብ ዩቲብ ከምዚ ሳይሞን ዝበሎ ብዙሕ ፍሪ ትሬኒንግ ኣሎ። እንታይ ትሬኒንግ የድልየኒ ክገብራ ክእል እየ? ዳሕራይ ኣይፈልጣን እየ ከዓ ኣይትበሉ። ምስ ኣተኹማ ክትፈልጥዋ ኢኹም። ምስ ኣተኹማ ትሬኒንግ ክወሃበኩም፣ ምስ ኣተኹማ ሳፖርት ሲስተም ክወሃበኩም። ምክንያቱ ናብታ መጀመርያ ዝኣተኹማ ናብታ ዘለኹማ ስራሕ እውን ኣይትፈልጥዋን ኢኹም ነርኩም ከይኣተኹም ከሎ፣ ምስ ኣተኹም ኢኹም ፈሊጥኩማ። ስለዚ ኩሉ ግዜ think about it, what is the next step, what is the next step, what is the next step። ካልኣይ it is process እዩ ወይ ድማ መንገዲ እዩ። ስለዚ እንታይ ግበሩ፣ ያ መስርሕ እዩ። ኣብ ሓደ ኣብ ዓመት ኣብ 2 ዓመት ትበፅሖ ነገር ኣይኮነን፣ ግን ካብ ሓንቲ ስካላ ናብታ ኔክስት፣ ካብ ሓንቲ ስካላ ናብታ ኔክስት እንዳበልኩም ምስ ከድኩም ከይፈለጥኩሞ ከለኹም you will be somewhere at the top። So just keep moving forward። ጥራይ ጠጠው ኣይትበሉ፣ በቃ ጠጠው ዝብል ነገር ኣይትግበሩ። ምናልባት ግዜ ተላትና ንኻ ሓንቲ ንእሽተይ ክውስኸላ ዝደሊ እንታይ እዩ፣ ከም መትከል ኣብ ስራሕ ምድላይ እንድያ ነይራ እዛ ናይ ሎሚ ምሸት ኣርእስትና። ብዙሕ ካልእ ኣርእስታት ተንኪፍና፣ ግን እንታይ ክትኣምኑ እየ ዝደሊ፣ ስራሕ ተዘይብልካ ስራሕካ ስራሕ ምድላይ እዩ። እዚኣ ኩሉ ሰብ ኣብ ፍሪጁ ወይ ኣብ ልዕሊ መደቀሲኡ ክትከዓ ዘለዎ ጭርሖ ክትኮን ኣለዋ። ስራሕ ተዘይብልካ ስራሕካ ስራሕ ምድላይ ሓደ። ስራሕ ትደልዮ ስራሕ ክትፈልጥ ከዓ ኣገዳሲ እዩ። ናይ ሲቪል ኢንጂነሪንግ ስራሕ ወይ ናይ ምህንድስና ስራሕ እንድሕር ትደሊ ኣለካ፣ ናይ ፋብሪካ ስራሕ ወይ ናይ ፅሬት ስራሕ ስለ ዝረኸብካ ስራሕ ረኺብካ ማለት ኣይኮነን። እዚ ግዜያዊ ሽግር ክፈትሓልካ ዝኽእል ኣጋጣሚ እዩ እምበር ኣብኡ ሰትል ኣይትግበር። ኣብታ ዝረኸብካያ ወይ ኣብታ ዝረኸብክያ ስራሕ ኣይትዛነይ። ገና ስራሕ ኣይረኸብክን ኣለኽ ወይ ገና ስራሕ ኣይረኸብካን ኣለኻ። ስለዚ ጸዓዱ ወይ ጸዓዱ እኳ ኣይትበል እዮም ድብሉ እዞም ምሳና መሳርሕትና፣ ምዕራባውያን በል እዮም ድብሉኻ። ጸዓዱ ተልካ ዓሌታዊ እባ ኢኻ እዮም ድብሉኻ። ምዕራባውያን ግን እንታይ እዮም? ንሞያን ንስራሕን ይፈላልይዎ እዮም። I have a job ይብሉኻ፣ but I don't have a career ይብሉኻ። ሕጂ ስራሕ ክህልወካ ክእል እዩ፣ ሞያ ግን የብልካ። ተረዲኹም ኣለኹም? ስራሕን ሞያን ይፈላለዩ። ሕጂ እዚኣ ከዓ ብንጹር ክትፈልጥዋ ክትክእሉ ኣለኩም። ስራሕ ክህልወካ ክእል እዩ። ንኣብነት ተገዲድካ፣ ኣነ ዝፈልጦ ሰብ ኣሎ ሕጂ ናይ IT ኤክስፐርት እዩ። ኮንትራት ስለ ዝሰርሕ ኩሉ ግዜ ኮንትራቱ ክውዳእ ከሎ ነቲ መነባብሮ ከይከብዶ ውፅእ ኢሉ ኡበር ድዩ ታክሲ ድዩ ይሰርሕ። ሕጂ እንታይ ይብል? እሰርሕ ኣለኹ እዩ ዝብለካ፣ ግን ኣብ ስራሕ ኣይኮነን፣ ኣብ ሞይኡ ኣይኮነን ዘሎ። ሕጂ ስራሕ ኣለኒ፣ ሞያ ግን ብሞያ ግን ኣይኮንኩን ዝሰርሕ ዘለኹ። ዓባይ ነገር። ሕጂ ስራሕን ሞያን ፈላልይዎ። ስራሕ ተዘይብልካ ከዓ ስራሕካ ስራሕ ምርካብ እዩ። ኣየናይ ስራሕ? እቲ ብሞያኻ ትሰርሓሉ ስራሕ። ኣብዚኣ ክጠቓልላ እያ። ኣሜለይ። ራሄለይ፣ ከይትስየ ነገር እንድሕር ኣሎ ናይ መወዳእታ። ኣነ ዝብል ዘይምሕፋር፣ ዘይምሕታት፣ ባሲ ዘይምሕታት ክብል ክንሓትት ኣለና። እዚ ስቕልካ ዘይምሕታት ሓፊርና ወይ ዋእ እንታይ ይብሉ ንኾኑ፣ እንታይ መፀ ንኸውን ዘይምባል። ሓንቲ ከዓ ኣባና ብጣዕሚ ትውፃዕና ከም ኣብ ሕብረተሰብና ከዓ እንታይ ኣላ፣ ክንተሓጋገዝ ክንክእል ኣለና። ዋ ኣነ ብክንደይ ሽግር ረኺበዮ እዚ ስራሕ እዚ፣ ሕጂ ካልእ ሰብ መፂኡ ተመንጠለኒ ኸ ወይ ልዕለይ ተኸለት ክስቶ ኸ ገለመለ ምባልካ ክንገድፎ ኣለና። ኩላና ነናትና እንጀራ ኣለና። ኣነ ንሰላም ሓጊዘ ወይ ንቢኒ ወይ ንሳማ ሓጊዘ ልዕለይ ተኮይኖም ብናቶም ንፍዓት እዩ፣ ብናቶም ሓንጎል እዩ፣ ብናቶም ክስታይ እዩ። ግን ኣብ ሓደ ስራሕ ክልተ ሰብ ኣቲና ኣለና። ቢኒ ከዓ ካልእ ሰብ ከእቱ እዩ፣ ነቲ ቢኒ ዘእትዎ ካልእ ሰብ፣ ንሳሚ እንተእትዩ ሳሚ ከዓ ልዕሊ ቢኒ እንተኮይኑ ኣብታ ስራሕ ግን እንታይ ንኾን ኣለና? ሰለስቴና ኣብ ዝተፈላለየ ደረጃ ንምዕብል ኣለና። ሰለስቴና ደቂ ሓደ ዓዲ ኣሕዋት ኣብ ሓደ ቦታ ግን ብተፈላለየ ቦታ ኢና ከዓ ዘለና። ኣብ ሓደ ቦታ ኮይና ዝተፈላለየ ቦታ ግን ሒዝና ኣለና። ከምኡ ከዓ ከምቶም ናትና ዝመሰሉ ከዓ ካልኦት ከዓ ክንስዕብ ኢና። ብዙሕ ንሕና ኣስተውዒልኩም እዞም ኩርድሽ ንምንታይ ብዙሕ ክስታይ ይኾኑ ይምዕብሉ? ስለ ዝተሓጋገዙ። እዞም ፓኪስታን ገለ ረእይዎም፣ ፖሊሽ ንባዕሎም ሪኦም ኤጀንሲ እንድሕር ሓንቲ ፖሊሽ ኣላ ፋብሪካ ብምልእታ ፖሊሽ ትመልእ። ንምንታይ? ደቂ ዓዶም ስለ ዝመርፁ ንዖም ክሕግዝዎም ስለ ዘብሉ። ንሕና ከዓ ካብ ከምኡ ኣይንሕመቕ እብል። እዚኣ ናተይ ለበዋ ማለት እዩ። ሓደ ዋ ኮስታ ኣትያ ከመይ ይኸውን ትዕት ስራሕ ዋ ልዕለይ ተሓሊፋ፣ እዚ ክንገድፎ ኣለና ሓደ። ካልኣይ ከዓኒ ክንሓትት ክንክእል ኣለና። ዋ ባዕላ ትፈልጥ፣ ኣነስ ክሓታ እየ፣ ስራሕ ኣለኩም ድዩ ኣቲ ራሄል? ኣነ መርሓባ መፂኹም ሕተቱኒ፣ ራሄል ስራሕ ኣሎ ዶ ስራሕ ክበሉኒ። ምክንያቱ ኣነ ከም ራሄል ከም ኣነ መጠን ኣብ ስራሐይ ዝወፀ ይብል እየ። ነቶም ዝፈልጦም ንሄልስ ኬር እዮም፣ ነርሲንግ ኣለውና ሕጂ ብዚ ቆልዑ ንኣሽቱ ማለት መንእሰያት ዝወድኡ ሓቲተ እዮም። ምክንያቱ ስራሕና ንደሊ ነርና። ንሕር ደልዩ ኮይንኩም ንገሩኒ፣ ኦፖርቹኒቲ ኣሎ፣ ቀዳምነት ንዓኹም። ምክንያቱ ንስኹም ኢኹም ናተይ፣ ምክንያቱ ንሶም እዮም ንመፃኢ ፊቸር ነው። So ካብ ምሕታት ኣይንሕመቕ፣ ምሕፋር ንግደፎ። We have to be confident። ወላ ሓደ ሰብ መፂኡ ዘብለልና ክስታይ ኣይኮነን፣ ባዕልና ክንክእል ኣለና። ሕጂ ነብስና ክኢልና ኢና ተሰዲድና ነው፣ ነብስና ስለ ዝፈለጥና ኢና ኣብዚ ዓዲ ዘለና። ብኸመይ ከዓ ክንምዕብል ክንክእል ኣለና፣ ብኸመይ ተሓጋጊዝና ኣብ ሓደ ቦታ ክንበፅሕ ከም እንኽእል ከዓኒ ክንፈልጣ ክንክእል ኣለና። So ንሕተት፣ ንሕተት፣ ካብ ምሕታት ጠጠው ኣይነብል። የቐኒለይ ቢንያም ሓድሽ፣ ሳሙኤል ስምኦን፣ ራሄለይ፣ በቲ ተበርክቶ ደምሰኹም ምሸት ብዙሓት እዮም ተማሂሮም፣ ብዙሓት እዮም። የቐኒልና ናይ ልቢ ናይ በቃ Thank you, thank you. Thank you. ኮመንት። ክቡራት ተዓዘብትና ብካልእ መደብ ኣብ ዝመፅእ ዘሎ ሰሙን ስጋዕ ንራኸብ። ብሩኽ ቅንያት፣ ዝመፅእ ዘሎ ሰሙናት የራኽበና። ደሓን ኣምስዩ። ሰላም ቅነ። See you። ሰላም ሰላም። የቐኒልና ሰላም።